بسم الله والحمد لله والصلاة والسلام على رسول الله صلى الله عليه وسلم. ተግባራዊ ናይ ተጅዊድ ልምምድ ኣብ ሱረት ኣልቃሪዓ። ኣብ ሱረት ኣልቃሪዓ ቀንዲ ናይ ተጅዊድ ኣስተምህሮታት እንቐስሞ፣ ቀዳማይ መዱ ኣጠቢዒ፣ ካልኣይ መዱ ኣልሙንፈሲል፣ ሳልሳይ ትኽክል ኣቀራርኣ ናይ ታእ መርቡጣ፣ ራብዓይ ሕጊ ናይ ኑንን ሚምን ሸዳን፣ ሓሙሻይ ንእሽተይ ቀልቀላ፣ ሻዱሻይ ኢኽፋእ፣ ሻውዓይ ኢድጋም፣ ሻሙናይ እውን ኢዝሃር ዝምልከት ክኸውን እዩ፣ ኢንሻኣላህ። እምበኣር እቲ ቀዳማይ ከምቲ ኩሉ ግዜ ወትሩ እንዛረበሉ ኣርእስቲ መዱ ኣጠቢዒ ወይ ድማ ተፈጥራዊ መስሓቢ ዝበሃል እዩ። እሱ ድማ እቲ ቀዳማይ ቅድሚ ኣሊፍ ሱክና ፈትሓ ክመጽእ ከሎ፣ ምሳሌ እንተተመልኪትናዮ፣ ኣልቃሪዓ ኣብ ትብል ኣሊፍ ኣላትና፣ እዚኣ ሱክና፣ ብቕድሚኣ ድማ ፈትሓ መጽያ። ስለዚ ነዛ ቋፍ ክንስሕባ ኣለና። ስለዚ ኣልቃሪዓ ንብላ። ከምኡ እውን ፈራሺ ዝበለት ራእ ፈትሓ ኣላ ወኣሊፍ ኣላ ማለት እዩ። ከምኡ እውን ኣሊፍ ኣሎ ኣብዚ ቅድሚኣ ባእ ፈትሓ መጽዩ። ስለዚ ኣልቃሪዓ ክንብላ ኢና። ከልፈራ፣ ፈራ ክንስሕባ ኢና። ኣልጂባ ዝበል እውን ምቕዳር ሓረከተይን ክንስሕባ ኢና። ቅድሚ ዋው ሱክና ዶማ ክመጽእ ከሎ፣ ምሳሌ ዋው ኣላትና ቅድሚኣ ዶማ መጽያ፣ እዚኣ የኩኑ ክንስሕባ ኢና። ከምኡ እውን መብሱስ፣ ታእ ተመልከትዋ፣ ዋው ሱክና ኣላ፣ ቅድሚኣ እንታይ መጽያ ኣላ? ዶማ ታእ መጽያ ኣላ። ወተኩኑ እውን ክንስሕባ ኢና። ኣልመንፉሽ ትብል እውን ዋው ቅድሚኣ ዶማ መጽያ ኣላ። እቲ ሳልሳይ ድማ ኸዓ ቅድሚ ያእ ሱክና ከስራ ክመጽእ ከሎ፣ ምሳሌ መዋዚ፣ ተመልከትዋ፣ ዛይ ኪፍዳ ኣላ ማለት እዩ። ወያእ ሱክና ድማ ኸዓ ብድሕሪኣ ኣላ። ስለዚ ያእ ሱክና ቅድሚኣ ከስራ ዝኾነ ዛይ መጽዩ። ስለዚ መዋ፣ እዚ ብኣሊፍ ይሰሓብ ኣሎ፣ ዚ ድብል ድማ ብያእ ይሰሓብ ኣሎ። መዋዚኑሁ ኢልና ክንስሕባ ኢና። ከምኡ እውን ያእ ሱክና ቅድሚኣ ፋእ ከስራ ፊ ክትሰሓብ ኣለዋ፣ ዒሸቲን እውን ክሰሓባ ኣለዋ። ስለዚ እዚኤን ኣልመዱ ኣጠቢዒ ይበሃል ማለት እዩ። እቲ ካብዚ ቀጺልና እንመሃሮ እንታይ እዩ? ድሕሪ ኣልመዱ ኣጠቢዒ እንተ ደኣ ሃምዛ መጺኡ እንታይ ክኸውን እዩ ኩነታት ናቱ? ኣብ ዝሓለፈ ግዜ ጠቒስናዮ ከም ዝነበርና ክልተ ዓይነት ኩነታት ኣለና። ድሕሪ ኣልመዱ ጠቢዒ እንተ ደኣ ሃምዛ ስዒቡ መጺኡ፣ ሃምዛ ስዒቡ እንተ ደኣ መጺኡ ክልተ ዓይነት ኩነታት ኣለና። እቲ ቀዳማይ እንታይ ይበሃል? መዱ ኣልሙተሲል ማለት ተተሓሓዘ። እዚ ማለት ድማ እቲ ኣሊፍን ዋውን ያእን ምስቲ ሃምዛ ብሓደ ተተሓሒዙ ክመጽእ ከሎ፣ ድሕሪ መድ ጠቢዒ ሃምዛ ስዒቡ ኣብ ሓንቲ ቃል ክመጽእ ከሎ፣ ማለት ሓንቲ ትርጉም ዘለዋ። ምሳሌ ጃኣ ዝበለት ተመልከትዋ። ጃ ትብል ብኣሊፍ መስሓቢት ኣላታ፣ ብድሕሪኣ እንታይ መጽያ? ሃምዛ መጽያ። ጃኣ ማለት ድማ መጺኡ ማለት። ስለዚ ሓንቲ ትርጉም ዘላታ ቃል ስለ ዝመጸት፣ እዚ እንታይ ይበሃል? እቲ መድ ጠቢዕን እቲ ሃምዛን ኣብ ሓንቲ ቃል ተተሓሒዙ ስለ ዝመጸ መዱ ኣልሙተሲል ማለት ተተሓሓዘ ይበሃል። እቲ ካልእ ድማ ኸዓ ድሕሪ መድ ጠቢዒ ሃምዛ ስዒቡ ክመጽእ ከሎ ግን ኣብ ክልተ ቃል፣ ኣብ ክልተ ቃል፣ ምሳሌ ወማ ዝበለት ሓንቲ ቃል እያ፣ ኣድራከ ዝበለት ድማ ካልኣይቲ እያ። ስለዚ እንተ ደኣ ሙተሲል ኮይኑ ኣርባዕተ ወይ ድማ ስጋብ ሓሙሽተ ክንስሕቦ ናይ ግድን ክኸውን ከሎ፣ ወይ ኣብ ሙንፈሲል ግን ጃኢዙል ሙንፈሲል ይብልዎ፣ ማለት ክልተ ክንስሕቦ ንኽእል፣ ኣርባዕተ እውን ክንስሕቦ ንኽእል ከም ዝኾንና ይሕብረና ማለት እዩ። ስለዚ ኩሉ ግዜ ድሕሪ ኣልመዱ ጠብዒ ሃምዛ እንተመፅዩ ሓንቲ ቃል ድሕር ኮይና ተተሓሓዘ ይበሃል። ኣብ ክልተ ቃል ድሕር ኮይኑ ድማ ከዓ ኣልሙንፈሲል እተፈላለየ ይኸውን ማለት እዩ። ስለዚ እቲ ዝዓበየ ፍልልዮም እንታይ እዩ? እቲ ተተሓሓዘ ናይ ግድን ኣርባዕተ ሓሙሽተ ክንስሕቦ ከለና፣ እቲ ሓደ ግን ጃኢዙን ሙንፈሲል፣ ይፍቀደልና እዩ ክልተ ክንስሕቦ፣ ኣርባዕተ ስጋብ ሓሙሽተ ክንስሕቦ ማለት እዩ። ጽቡቕ። ካብዚ ቀጺልና ንምሃሮ እንታይ እዩ? ታእ መርቡጣ። እታ ታእ ተጠቕለለት ወይ ድማ ተተሓሓዘት። እንተ ደኣ ኣብ ልዕሊ እቲ ታእ መርቡጣ ትውድእ ቃል ኣዕሪፍና፣ ነታ ታእ መርቡጣ ብሃእ ነድምጻ። ምሳሌ፣ ኣብ ኣልቃሪዓ እንተ ደኣ ኣዕሪፍና፣ ናይ ግዲ እንታይ ክንብላ ኢና? ኣልቃሪዓ ክንብላ ኢና። መልቃሪዓ፣ ወማ ኣድራከ መልቃሪዓ። ግን ኣብታ ታእ ካየዕረፍና እንተ ደኣ ቀጺልና ቀሪእናያ፣ ኣልቃሪዓቱ መልቃሪዓቱ ወማ ኢልና ንቕጽል ማለት እዩ። ስለዚ እንተ ደኣ ኣብ ርእሲ እታ ታእ ኣዕሪፍና ብሃእ ነድምጻ፣ እንተ ደኣ ቀጺልና ቀሪእና ግን ከም ዘላቶ ብታእ ትቕራእ ማለት እዩ። ካብዚ ቀጺልና ንመሃሮ እንታይ እዩ? ሕጊ ናይ ኑንን ሚምን ሸዳ። ኩሉ ግዜ ኑን ሸዳ ወይ ድማ ሚም ሸዳ ኮይና ክትመጽእ ከላ ሸዳ ንገብራ፣ ኣብ ርእሲኡ ድማ ኸዓ ጉና ድማ ሓዊስና ምቕዳር ሓረከተይን ክንቀርኦ ይግባእ። ማለት ድብል ድምጺ፣ ጥዑም ድምጺ ብኣፍንጫና ዝወጽእ፣ ሓደ ክልተ ክንብል ዝወስደልና ግዜ ዝግታ ጌርና፣ ሸዳ ጌርና ክንሓልፍ ይግብኣና። ምሳሌ እንተርኢና፣ የውመ የኩኑ ናሱ ዘላ፣ የውመ የኩኑ ናሱ ጥራሕ ኢልና እንተ ደኣ ሓሊፍና፣ ሸዳ ጥራሕ ጌርና እንተ ሓሊፍና፣ ምሉእ ተጅዊድ ኣይሃብናያን። ስለዚ ክትከውን ዘለዋ እንታይ? የውመ የኩኑ ናሱ፣ ወመስሓብ ድማ ኣላታ ማለት እዩ። ፈኣማ ዝበለት ድማ ፈኣማ። ስለዚ ሸዳ ንገብራ ወቁና ንገብረላ፣ መስሓብ እውን ኣላታ ብድሕሪኡ። ፈኡሙሁ ዝበለት እውን ከምኡ። ፈኡሙሁ ኣይኮነ፣ እንታይ ደኣ? ፈኡሙሁ፣ ስለዚ ድብል ድምፂ ሸዳ ንገብሮ ወቁና ድማ ኸዓ ክንሕውሰላ ኣለና ማለት እዩ። ካብዚ ቀፂልና ንመሃሮ ብዛዕባ ኣልቀልቀላ እዩ። ቀልቀላ እንታይ ኢልና? እቶም ሓሙሽተ ፊደላት ቃፍ፣ ጣእ፣ ባእ፣ ጂም፣ ዳል፣ እዚኣቶም ቁጥቡ ጀድ ተባሂሎም ይፅውዑ። እንተ ደኣ ስኩና ኮይኖም መፂኦም ቀልቀላ ይኾኑ። ከከም ኩነታቶም እንተ ደኣ ኣብ መንጎ ቃል መፂኦም፣ ኣብ መንጎ ቃል መፂኦም ወይ ድማ ኸዓ ዘይተወደአ ዓረፍተ ነገር እንተ ደኣ መፂኦም ንእሽተይ ይበሃሉ። ኣብ መዕረፊ፣ ኣብ መጨረሽታ እንተ መፂኦም ድማ ዝዓበየ ይበሃል። ንምሳሌ፣ ቁል ሁወ ላሁ ኣሓድ፣ ኣሓድ ኢልና እንተ ኣዕሪፍና፣ እዚ ኣብኡ ነዕርፍ ስለ ዘለና ዓቢ ቀልቀላ ይበሃል። ወማ ኣደራካ ግን ተመልከትዋ፣ እታ ዳል ኣብ መንጎ ስለ ዝመፀት ወይ ድማ ኣልመብሱስ እታ ባእ ኣብ መንጎ ስለ ዝመፀት፣ እዚኣ እንታይ ትበሃል? ንእሽተይ ቀልቀላ ትበሃል። ስለዚ ክንቀርኣ ከለና ኣድ ክንብላ ኣለና። ስለዚ ኣድራካ ጥራሕ ኢልና ክንሓልፍ፣ እንታይ? ኣድራካ። ከምኡ እውን ኣልመብ፣ መብ ዝብል ኣደማምፃ ኣድሚፅና ክንሓልፍ ኣለና ማለት እዩ። ካብዚ ቀፂልና ንመሃሮ እንታይ እዩ? ኣብ ዝሓለፈ ግዜ እውን ገሊፅናያ ነርና። ኩሉ ግዜ ድሕሪ ኑን ሱክና ወይ ድማ ተንዊን ማለት ነስበተይን ርፍዓተይን ክፍደተይን፣ እዚኣቶም ተንዊን ይበሃሉ። ብድሕሪኦም ስዒቡ ዝመፅእ ፊደል ክንምልከቶ ኣለና። እንታይ ዓይነት ፊደል እዩ? ስለዚ ሕሩፍ ኣልኢኽፋእ ኣብ ዝሓለፈ ግዜ ከም ዝገለፅናዮ 15 ፊደላት ኣለዎ። ናቱ ኣባላት ድማ እዞም ትሪኦም ዘለኹም ይኾኑ ማለት እዩ። ሕጂ ምሳሌ እንታይ ኣላትና? ኣልመንፉሽ ትበለ፣ ተመልከትዋ፣ ኑን ሱክና መፅያትልና፣ ብድሕሪኣ ፋእ መፅያ። ፋእ ኣላ ዶ ኣብዚ? እወ ኣላ ኣብዚ። ስለዚ እዚኣ ክንቀርኣ ከለና ኢኽፋእ ጌርና ንቐርኣ ማለት ክንዲ መንፉሽ ንብላ፣ እንታይ ንብላ? ድብል ድምፂ ቁና ጌርና ነታ ኑን ንሽፍና። መንፉሽ ንብላ። ከምኡ እውን መን ተቑለት፣ ተመልከትዋ፣ እዛ ኑን ሱክና እያ። ሱክና ዘይገበሩላ ምኽንያት ኣብ ኪታብ ፍልጥቲ ስለ ዝኾነት ማለት እዩ። መብዛሕትኡ ግዜ ኣብ ኪታብ እንተ ደኣ ሱክና ዘይብሉ ወይ ድማ ሸክሊ ዘይብሉ ወይ ሓረካ ዘይብሉ እንተ ደኣ ተመልኪትኩም ሱክና ከም ዝኾነ ፍሉጥ ንምሕባር እዩ። መን ተቑለት ዝበለት፣ ስለዚ ክንቀርኣ ከለና ድሕሪ ኑን ሱክና ታእ ስለ ዝመፀት፣ እዚኣ ታእ እውን ሓደ ካብቶም ሕሩፍ ናይ ኣልኢኽፋእ ስለ ዝኾኑ ክንቀርኣ ከለና መን ተቑለት፣ መን ተቑለት ኢልና ንቐርኣ። ስለዚ ከነላልዮም ኣለና ኣባላት ወይ ድማ እቶም ጉሩፕ ናይ ኢኽፋእ በዓል መን ከም ዝኾኑ ማለት እዩ። ንዕኡ ተመሳሳሊ እውን ድሕሪ ኑን ሱክና ወይ ተንዊን ሓደ ኣባላት ናይ ኢድቓም ተመፅዩ፣ ናይ ኢድቓም ኣባላት እቶም ናቱ ጉሩፕ ድማ የርመሉን ይበሃሉ። የርመሉን፣ እዞም ሽዱሽተ እዚኣቶም የርመሉን ይበሃሉ። ኢድቓም ማለት ድማ ምድራብ ወይ ምሕዋስ ማለት፣ ልክዕ ከምዚ ጸባ ናብ ቡን ኣእቲኻ ትብሎ ማለት እዩ። ወይ ድማ ሽኮር ናብ ሻሂ ገለ ሓዊስካ ተብሎ ምድራብ ምሕዋስ ማለት እዩ። ሕጂ ተመልከትዋ፣ ዒሸቲን ክልተ ኪፍደተይን መፂና ወይ ክልተ ከስረተይን መፂኡ። ብድሕሪኡ እንታይ መፂኡ? ራእ። ስለዚ ከስረተይን ሓደ ካብቶም ኣባላት ናይ ኢድቓም ስለ ዝመፀ፣ ኢድቓም ማለት ድማ ከዓ ምድራብ ስለ ዝኾነ፣ በዚ ምኽንያት እያ እዚ ድማ ትርእይዋ ዘለኹም። እዛ ካልኣይቲ ን ትብል ድምፂ ናብ ራእ ኣትያ። እዛ ራእ ናይ ሸዳ ምልክት ተገይርዋ ዘሎ ምኽንያቱ ንምንታይ እዩ? ኢድቓም ጌርና ክንቀርኣ ስለ ዘለና። ስለዚ ዒሸቲን ራድያ። ስለዚ ዒሸቲን ኣይኮነን፣ ዒሸቲን ኣይኮነን። እንታይ ደኣ ሓንቲ ቲ ጥራሕ ኢና ንቐርኣ። ቲ ኢልና ዳሕራይ ናብ ራእ ንኸይድ። ፊ ዒሸቲን ራድያ፣ ዒሸቲን ራድያ፣ ዒሸቲን ራድያ። ስለዚ ኢድቓም ይበሃል። ኩሉ ግዜ ድሕሪ ኑን ሱክና ወተንዊን ሓደ ካብቶም ናይ ኢድቓም ተመፅዩ ነቲ ኑን ወይ ነቲ ተንዊን ኣብቲ ዝመፅእ ዘሎ ፊደል ናይ ኢድቓም ደሪብና ንቕርኦ። እዚ ኢድቓም ይበሃል። ክልተ ዓይነት ኣለና። ኢድቓም ምስ ቁና፣ ኢድቓም ብዘይ ቁና። ብዘይ ቁና መን እዮም? ላምን ወራእ እዮም። ማለት ዒሸቲን ራድያ ኣብኣ ከለና ሸዳ ጥራሕ ጌርናያ ንሓልፍ ማለት እዩ። እቶም ተረፉ ኣርባዕተ የውመን ዝበሃሉ ግን ኢድቓም ንገብሮ ወናይ ቁና ጌርና ድማ ከዓ ንሕውሰሎም ማለት እዩ። እቲ መጨረሽታ እንመሃሮ ኣብ ኣልቃሪዓ እንታይ እዩ? ኢዝሃር እዩ። ኢዝሃር እንታይ ኢልናዮም ኣብ ዝሓለፈ ግዜ? ናይ ጎረሮ ፊደላት ይበሃሉ። ምኽንያቱ ካብ ጎረሮ ስለ ዝወፁ ኩላቶም። እሳቶም ኣሊፍ ሃእ፣ ዓይን ሓእ፣ غይን ኻእ፣ እዚኣቶም ሕሩፍ ኣልኢዝሃር ይበሃሉ። ስለዚ ኩሉ ግዜ ድሕሪ ኑን ሱክና ወይ ተንዊን ሓደ ካብዞም ኣባላት እዚኣቶም ተመፅዩ ኢዝሃር ማለት ቁና ካይሓወስና ከም ዘለዎ ነቲ ኑን ንቆርኦ ማለት እዩ። ንምሳሌ እንተተመልኪትኩም መን ዝበለት ሱክና መፅያ፣ መን ኸፈት ድማ፣ ኸፈት ድማ ኻእ መፅያ። ስለዚ እዚኣ ክንቀርኣ ከለና መን ኸፈት ኢልና ንቐርኣ። ኣብዚኣ ምናልባት ክትሓቱኒ ትኽእሉ፣ ዋዕ እንታይ ደኣ እታ ኑን ሱክና እንድሕር ኮይና ምልክት ኣይግበረላን ኢልካና ነርካ። ሓቂ ኢዝሃር ክትከውን ከላ ነታ ኑን ሱክና ይገብሩላ እንታይ ንምሕባር እዩ? እታ ኑን ቁርኡዋ ንማለት እዩ። ስለዚ እታ ኑን ከም ትቕራእ እዩ ዝሕብረና ዘሎ። ስለዚ ክንቀርኣ ከለና መን ኸፈት ከም ዘላታ ንቐርኣ። ናሩን ሓምያ እውን ረእይዋ። ናሩን ክልተ ዶመተይን መፂና ወይ ሩፍዓተይን መፂና፣ ድሕሪኡ ሓእ መፂኡ። ሓእ ድማ ሓደ ካብቶም ሕሩፍ ኣልኢዝሃር ስለ ዝኾነ። ስለዚ እዚ ይመስል ኣልቃሪዓ እንመሃሮ ማለት እዩ። ሕጂ እንሻኣላህ ናብቲ ተግባራዊ ናይ ተጅዊድ ኣቀራርኣ ክንኣቱ። بسم الله الرحمن الرحيم. القارعة. ما القارعة؟ وما أدراك ما القارعة؟ القارعة. ما القارعة؟ وما أدراك ما القارعة؟ يوم يكون الناس كالفراش المبثوث. ስለዚ ኣብ ኑን ዝግታ ይገብር ኣለኹም። يوم يكون الناس كالفراش المبثوث، مبثوث. وتكون الجبال كالعهن المنفوش. ስለዚ መንፉሽ ዝበለት ኢኽፋእ ኣላህና። كالعهن المنفوش. فأما من ثقلت موازينه فهو في عيشة راضية، فهو في عيشة راضية. وأما من خفت موازينه فأمه هاوية. ስለዚ ሚም ሸዳ ናይ ግድን ሸዳ ንገብራ ወዝግታ ንገብራ። فأمه هاوية. وما أدراك ما هيه. نار حامية.